بسم الله الرحمن الرحيم، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. ክቡራት ኣሕዋት፣ ቀጺልና ንከታተሎ ዘለና ሳልሳይ ክፋል ታሪኽ ህይወት ነቢና መሓመድ፣ ዕዙዝ ክብርን ሰላምታን ሞጎስን ንዑ ይኹን። ንከታተሎ ዘለና ከኣኒ ውግእ በድር እዩ። ንሕና ገሊጽና ኣብ ዝሓለፈ መደባት ውግእ በድር ከመይ ኢላ ከም ተዳለወት፣ እቶም ሰራዊት ናይ ሙሽሪኪን ወይ ኩፋር ወይ ሰብ ቁረይሽ እታ ንግዲ ናቶም ተጨውያ ኢሎም ምስ ሰምዑ፣ ከባቢ 1000 ዝኾኑ ሰራዊት ኣዳልዮም ወጺኦም ንበድር ወይ ከኣኒ ኣብቲ ዒላታት በድር ዘለዎ ነቶም ሰራዊት እስላም ክገጥሙ ኢሎም፣ ነቶም ጉጅለ ናይ ንግዲ ናቶም ከድሕኑ ኢሎም ወጺኦም። ከምኡ እውን ሰራዊት እስልምና ከባቢ 300 ዝኾኑ ወጺኦም። ርኢና ከመይ ኢሎም ኣብቲ ቦታ ከም ዝዓረዱ፣ ከመይ ኢሎም ከም ተጋጠሙ፣ ውግእ ከም ተኻየደ ርኢና። ሕጂ እቲ ውግእ እናተኻየደ እንከሎ ክልተ መንእሰያት ነይሮም። ንሶም ከኣኒ ሙዓዝ ወዓውፍ ኣብና ዓፍራእ ይበሃሉ። ክልቲኦም መንእሰያት እዮም ከኣኒ፣ እቲ ሓደ ወዲ 15 ዓመት፣ እቲ ሓደ ከኣኒ ወዲ 16 ዓመት ይኾኑ። ሕጂ ዓብዱራሕማን እብኒ ዓውፍ ይነግረና ይብል፣ ክልቲኦም እዞም መንእሰያት ብየማነይን ብጸጋመይን ነይሮም ይብል። ሕጂ ኣነ ብነፍሰይ ኢሉ ምስ ነፍሱ ዝዛረብ ዓብዱራሕማን እብኒ ዓውፍ፣ ብኻ ካብዚኦም ቁሩብ ብስል ዝበሉ ወይ ከኣኒ ዕብይ ዝበሉ ወይ ከኣኒ ተመክሮ ዘለዎም ብውግእ ጥቓይ ተሰሊፎም ተትስረዑ ወይ ተትዋግኡ ምሓሸ ኢሉ ምስ ነፍሱ ዝዛረብ። በርኪ ክልቲኦም ንኣሽቱ እዮም ነይሮም፣ 15፣ 16 ዓመት። ወላ እኮ ሓይሊ ይሃልዎም፣ ጉልበት ይሃልዎም፣ ተኽእሎ ናይ ውግእ ነይርዎም ይኸውን፣ ግን ናይ መጀመርያ ውግእ ዝሳተፍዋ ዘለዉ እዚኣ እያ። ናይ መጀመርያ ውግእ ተሳቲፎም ኣይፈልጡን። እንደገና ንኣሽቱ እዮም፣ ተመክሮ የብሎምን። ሕጂ ዓብዱራሕማን እብኒ ዓውፍ ይብል፣ ብኻ ካብዚኦም ቁሩብ ብስል ዝበሉ ወይ ዕብይ ዝበሉ ጎኒ ጎነይ ተትህልዉ ኢሉ ይነግር። ሕጂ ሓደ ካብኣቶም ይመጾ ንዓብዱራሕማን እብኒ ዓውፍ ይብሎ፣ ኦ ኣያ፣ ኣቡ ጀሃል ዝበሃል ዶ ትፈልጦ ይብሎ። ሕጂ ዓብዱራሕማን እብኒ ዓውፍ ገሪምዎ፣ እወ እፈልጦ፣ እንታይ ኢልካዮ? ሕጂ ይብሎ፣ ኣብ እዝኑ ሕሹኽ ኢሉ ይብሎ፣ ምእንቲ እቲ ሓደ ዓርኩ ከይሰምዖ ይብሎ፣ ቅድሚ ሕጂ ንነቢና መሓመድ ክጻረፎን ከሳቕዮን ከበሳጭዎን ስለ ዝሰማዕኩ፣ ኣነ ከኣኒ ክቐትሎ ደልየ ኣለኹ ይብሎ። ሕጂ ዓብዱራሕማን እብኒ ዓውፍ ተሓጒሱ ፍሽኽ ኢሉ፣ እምበኣር ሕራይ ምስ መጸ ክሕብረካ እየ ወይ ከመልክተልካ እየ ይብሎ፣ ይምለስ። እቲ ሓደ ከኣ ጽንሕ ኢሉ መጽእ ይብሎ፣ ኦ ኣያ፣ ኣብ እዝኑ ከኣኒ ሕሹኽ ይብሎ፣ ኣቡ ጀሃል ዝበሃል ትፈልጦ ዲኻ? እወ እፈልጦ፣ እንታይ ደሊኻዮ? ከምዚ ንነቢይና ከም ዝገብሮ ስለ ዝነበረ ከኣኒ፣ ጻረፎን ኣበሳጭዮን የሳቕዮን ስለ ዝነበረ ከኣኒ ኣነ ሕኒኡ ክፈዲ ደልየ ኣለኹ፣ ክቐትሎ ደልየ ኣለኹ ብሎ። ንሕና ንፈልጥ ኢና ኣቡ ጀሃል ንሱ መራሒ ናይዚ ሰራዊት ኮይኑ እዩ ተሰሊፉ ዘሎ። ነዚ ኣዛዚ ናይዚ ሰራዊት እዩ ኮይኑ ዘሎ። ሕጂ ይብሎ እምበኣር ሕራይ ምስ መጸ ክሕብረካ ይብሎ፣ ከምቲ ነቲ ቀዳማይ ዝበሎ ይኸዱ፣ ውግእ ይቕጽል። ሕጂ ኣጋጣሚ ኣቡ ጀሃል ከምቲ ዝበልናዮ መራሒ ናይቲ ሰራዊት፣ ኣዛዚ ናይቲ ሰራዊት ኮይኑ፣ መዓት ሓለዋ እዩ ጥቕኡን ከባቢኡን ዘሎ፣ ይወጽእ። ሕጂ ዓብዱራሕማን እብኒ ዓውፍ ይርእዮ። ዓብዱራሕማን እብኒ ዓውፍ ምስ ረኣዮ ንኣቡ ጀሃል ይጽውዖም ይብሎም፣ እምበኣር ንስኹም ንመን ትብልዎ ንኣቡ ጀሃል ሓቲትኩምኒ ኔርኩም፣ እኒሀኩም። ኣቡ ጀሃል ትርእይዎ ኣለኹም፣ እቲ ንየው ከምቲ ገረብ ኣብ ማእከል ጫካ ትመስል ብብዙሕ ሰራዊት ተኸቢቡ ተዓጂቡ ይንቀሳቐስ ዘሎ እቲ ዕብይ ዝበለ ሽይብ ዝበለ ሰብኣይ ትርእይዎ ኣለኹም እብሎም። እወ እምበኣርከስ ንሱ እዩ ኣቡ ጀሃል እብል። ዓብዱራሕማን እብኒ ዓውፍ ኣነ ጌና ዘረባይ ከይወዳእኩ ዘረባይ ከይፈጸምኩ እዞም ሰባት ከም ኲናት ተወንጪፎም ተወርዊሮም ናብኡ ገጾም እዮም ርሕዉ ይብለና ዓብዱራሕማን እብኒ ዓውፍ። ሰንጢቖም ነቲ ሰራዊት ነቲ ሓለዋ ምስኡ ዝነበረ ብየማኖም ብጸጋሞም እናተዋግኡ በቲ ሴፍ እናተሃራረሙ ኣብኡ በጽሑ። ኣብኡ ከኣ ምስ በጽሑ ራዕ ኣቢሎም የውድቕዎ ይቐትልዎ። ሕጂ እቲ ሓደ ካብኣቶም ይቕተል። መን ይቐትሎ? ዕክርማ ብን ኣቢ ጃህል፣ ወዱ ንኣቢ ጃህል ይቐትሎ። ኣብኡ እንከሎ ኣታካ መውት እቲ ሓደ። እቲ ካልኣይ ከኣኒ ነፍሱ እናተኸላኸለ፣ ነፍሱ እናድሓነ፣ እናዝለቐ፣ እናንሰሓበ፣ ግን እንተኾነ ኢዱ ሃርምዎ፣ ኢዱ ትቑረጽ። ናብ ሰራዊት እስልምና ምለስ፣ ጽንሕ ኢሉ ከዓኒ ይመውት። እዚ እቲ ዛንታ ናይዞም ክልተ መንእሰያት ንኣሽቱ ዕሸላት ዝኾኑ ወዲ 15 ወዲ 16 ዓመት ክልቲኦም ኣብዛ ውግእ ከምዚ ዝኣመሰለ ተሳትፎ ኣርእዮም ኢሉ ዓብዱራሕማን እብኒ ዓውፍ ይነግረና። እንደገና ዓብዱራሕማን እብኒ ዓውፍ ይብል፣ እታ ውግእ ምስ ተጨረሰት፣ ገና ከይተጨረሰት እባ፣ እዚ ኣቡ ጀሃል ምስ ተቐትለ፣ እቲ ሰራዊት ናቶም ናይ ኩፋር፣ ናይ ሙሽሪኪን፣ እቲ ኣዛዚ ናቶም፣ ኣዛዚ ሰራዊት፣ እቲ መራሒ ሰራዊት ተቐቲሉ ወዲቑ ምስ ረኣዮም፣ ክሃድሙ ጀመሩ፣ ከንስሕቡ ጀመሩ። በብመንገዶም ጉያ ክሃድሙ ጀመሩ። በርከት ዝጥርንፎም ሰብ ስለ ዝሞተ ሞራል ኣውዲቖም ክሃድሙ ጀመሩ። ኣንሰሒቦም። እቲ ዝመውት ሞተ፣ እቲ ዝተቐትለ ቀትለ። ኣብዚ እዋን እዚ 70 ካብቶም ሰራዊት ናይ ሙሽሪኪን ወይ ናይ ኩፋር ወይ ሰብ ቁረይሽ 70 ሞይቶም፣ 70 ከኣ ተኣሲሮም። ሕጂ ክሃድሙ ምስ ጀመሩ፣ ዓብዱራሕማን እብኒ ዓውፍ ይብለና፣ ኣነ እምበኣር ኣብቲ ሜዳ ናይቲ ውግእ ወሪዱ ነቲ ዋልታታት፣ ነቲ መከላኸሊ፣ ሓደ መሳርያ ወይ ከዓኒ ብረት ወይ ስንቂ ስለ ዝኾነ ንዕኡ ክእክብ ወረድኩ ብል። ሕጂ ሰራዊት ከዝልቕ ከንስሕብ ምስ ጀመረ፣ መን እተርፍ ብድሕሪት? ኡመየ ብን ኸለፍ፣ ሓደ ካብቶም ቀንዲ ጸላእቲ ናይ እስልምና፣ ነቶም ሙስሊሚን የበሳጭዎም፣ የሳቕይዎም ዝነበሩ ኣብ መካ። ንሱ ከኣኒ ርጉድ ኢሉ ስለ ዝነበረ፣ እንደገና እውን ኣብ ልዕሊኡ ብዙሕ ሓጻውንቲ፣ መከላኸሊ ናይ ነፍሲ ይኽደንዎ ዝነበሩ ኣብቲ እዋን፣ ከምኡ ዓይነት ተዓጢቑ ስለ ዝነበረ፣ ቀልጢፉ ወይ ከኣኒ ምስቲ ሰራዊት ከዝልቕ ኣይከኣለን። ንሱን ወዱን ብድሕሪት ተሪፎም። ሕጂ ዓብድራሕማን እብን ዓውፍ ይብለና፣ ኣብቲ ሜዳ ምስ ወረደ ነቲ ዋልታታት ንኽእክብ እናኣከብኩ፣ እቲ ዋልታታት እናኣከብኩ ይብል፣ ሓደ ጽውዓኒ ብድሕሪት፣ ዓብደውድ፣ ዓብደውድ ኢሉ ጽውዓኒ። ዓብደውድ፣ ሕጂ ክልቲኦም፣ ኡመያ ብን ኸለፍ ንዓብድራሕማን ብን ዓውፍ ኣብ መካ ዓብደውድ ኢሉ ይጽውዖ ነይሩ። ውድ ከኣኒ ሓደ ጣዖት ወይ ከኣኒ ኣምላኽ ጣዖት እዩ የምልኽዎ ዝነበሩ ኣብ መካ። ሕጂ ዓብድራሕማን ብን ዓውፍ ኣብ መካ ይብሎ፣ ኣይትጸውዓኒ፣ ዓብደውድ ኢልካ ኣይትጸውዓኒ፣ ኣነ ዓብድራሕማን እየ ዝበሃል ይብሎ። ኡመያ ብን ኸለፍ ከኣኒ ይብሎ፣ ኣነ ላ ኣዕሪፉ መን ራሕማን፣ መን እዩ ራሕማን ኣይፈልጥን እየ፣ ኣነ ንዓኻ፣ ኣነ ግን ዝፈልጦ ውድ ስለ ዝኾነ ኣነ ዓብዲ ውድ ክብለካ እየ ይብልዎ። ኖ ይብሎ፣ ኣይምልሸልካን እየ ተጸዊዕካኒ፣ ይጽውዖ ኣይምልሾን፣ ይጽውዖ ኣይምልሸሉን። እዚ መካ እንከለዉ ሕጂ ምንታይ ተሰማሚዖም? እምበኣርከስ ዓብድራሕማን ንኸይትብለኒ፣ ዓብዲ ውድ ንኸይትብለኒ፣ ዓብደልኢላህ ክትብለኒ ተባሂሎም ተሰማሚዖም። ዓብደልኢላህ ኢሉ ይጽውዖ ነይሩ ኡመያ ብን ኸለፍ ንመን? ንዓብድራሕማን ብን ዓውፍ። ሕጂ ኣብቲ ሜዳ ኡመያ ብን ኸለፍ ንሱን ወዱን ተሪፎም ኢልና። ሕጂ ዓብድራሕማን ብን ዓውፍ እቲ ዋልታታት እክብ ነይሩ። ሕጂ ጽውዖ ዓብደውድ፣ ዓብደውድ ኢሉ ጽውዖ ኡመያ ብን ኸለፍ። ንምንታይ ንዑ ጸዊዑ? ንዑ ነፍሱ ከርክብ ደልዩ ወይ ከኣ ብኡ ክማረኽ ደልዩ። ካልኦት እዞም ተራ ሰብ እንተ ደኣ ማሪኾሞ ክቐትልዎ ስለ ዝኽእሉ፣ ውሕስነት ኣብ ህይወቱ ክህብዎ ስለ ዘይክእሉ፣ ሓደ ካብቶም ፍሉጣት ወይ ዓበይቲ ዓዲ ወይ ከኣ ኣዝማዱ እንተ ማሪኾሞ ከድሕንዎ ስለ ዝኽእሉ፣ ዘረባኦም ብዙሕ ተሰማዕነት ስለ ዝህልዎ፣ ንዑ ነፍሱ ክማርኽ ደልዩ። ሕጂ ንዑ ምስ ረኣየ፣ ዓብደውድ፣ ዓብደውድ ኢልዎ ኣይመለሸሉን። ዳሕራይ ተረዲእዎ፣ ዓብደልኢላህ ኢሉ ጸዊዕዎ። ዓብደልኢላህ ኢሉ ምስ ጸውዖ፣ ነዓም፣ እንታይ ደሊኻ? ብሎ። ሕጂ ይብሎ፣ ንስኻ ከክንዲ እዚ ትእክቦ ዘለኻ ዋልታታት፣ ካብኡ ዝሓሸ፣ ካብኡ ዝኸበረ ዋጋ፣ እንታይ ትብሎ፣ ዋጋ ዘለዎ ነገር ተሂበካ ከመይ ይሕሸካ? ብሎ። ሕጂ ንዑ ነቲ ዋልታታት ድርቢ ኣቢሉ፣ እንታይ ኣለካ? እንታይ ክትብል ደሊኻ? ብሎ። እብሎ እምበኣር፣ ንዓ ንስኻ ንዓይን ንወደይን ማርኸና፣ ንዓና እንተ ማሪኽካና፣ ሽዑ እቲ ቀቢላና ወይ ኣዝማደይ ገንዘብ ክኸፍሉልና ስለ ዝኽእሉ፣ ገንዘብ ክትረኽበልና ትኽእል ኢኻ፣ ማርኸና ብሎ። ሕራይ ኢሉ፣ ሓደ ብየማኑ፣ ሓደ ብጸጋሙ ሒዝዎም፣ እንዳንኮብኮቦም፣ ናበይ ይኸይድ ኣሎ? ናብቲ መዓስከር ናይ ምሩኻት ወይ እስረኛታት። ኣብ መገዲ መን ይሪኦ ኣሎ? ቢላል እብን ረባሕ። ሕጂ ኣብ መካ ኣብዚ እዋን ኣብ መካ መን እዩ የሳቕዮ ነይሩ ንቢላል? እዚ ኡመያ ብን ኸለፍ። ኣብ ሃሩር ዝኾነ መዓልቲ ኣብቲ ሑጻ ናይ መካ ኣብ ሓመድ ኣንከራርዩ ፈፈው ኣቢሉ እምኒ ኣብ ልዕሊ ኣፍ ልቡ ገይሩ የሳቕዮ። ናይ ብሓቂ ከቢድ ሳቕያት የሳቕዮ ዝነበረ ኡመያ ብን ኸለፍ ንቢላል ብን ረባሕ። ሕጂ ሽዑ ርእይ ምስ ኣበሎ፣ ጥምት ምስ ኣበሎ፣ ቢላል ኢሉ፣ "ወላሂ ላ ነጀውተ ኢን ነጀውተ" ብሎ። ኣነ ሎም መዓልቲ በቃ ኣነ ወይ ኣነ ወይ ንስኻ ብሎ። ኣነ ክድሕንን እየ ንስኻ እንተ ድሒንካ ሎም መዓልቲ። ሕጂ ዓብድራሕማን ብን ዓውፍ ይብሎ ንቢላል፣ "ቢላል፣ እዚ ናተይ እስረኛ እዩ፣ ናተይ ምሩኸኛ እዩ፣ ስለዚ ኣርሕቕ ካብኡ።" ኖ፣ ብፍጹም ኣይርሕቕን። እዚ ኣብ መካ ዝገበረኒ ሎም መዓልቲ እንተ ድሒኑ ኣነ ይድሕንን ይብሎ። ቢላል፣ ኣርሕቕ ካባይ፣ እዚ ሰብ እዚ ናተይ ምሩኽ እዩ፣ ክትንክፎ ይግብኣካን እዩ። ብፍጹም ከቕርበካን እየ ይብሎ ዓብድራሕማን ብን ዓውፍ። ቢላል ከኣ ከምኡ እናተባህሉ ኣብ መንጎኦም ይኸውን። ሕጂ ቢላል እናጎየ ናብ መን ይኸይድ? ናብ ገለ ግሩቦ ወይ ከኣኒ ጀማዓ ምን ኣልኣንሳር፣ ገለ ካብቶም ኣንሳር ካብ ሰብ መዲና ተኣኪቦም ነይሮም። ይኸይድ ቢላል፣ እንታይ ይብሎም? ኣቱም ኣሕዋት፣ ንዓይ ኣብ መካ የሳቕየኒ ዝነበረ፣ ከምዚ ገብረኒ ዝነበረ፣ ሕጂ ብዚ ተማሪኹ ኣሎ እንተኢለኩም እንታይ ትገብሩ? ንስኻ ጥራሕ ሓብረና፣ መን እዩ ከይድና ክንቀትሎ ኢና ኢሎም ቢላል የረሳስኖም። ንሶም ከኣኒ እቶም ኣንሳር ወይ ከኣ እቶም ጀማዓ ናይ ኣንሳር ሓብረና ኣበይ ኢሉ ቢላል ሒዝዎም ናበይ ይመጽእ? ናብ ዓብድራሕማን እብኒ ዓውፍ። ዓብድራሕማን እብኒ ዓውፍ ክመጹ ምስ ረኣየ እዞም ሰባት በቃ ኻላስ ክቐትልዎም ደልዮም ስለ ዘለዉ፣ ኣይ ካብቲ ዋልታታት እክቦ ዝነበረ፣ ኣይ ካብዞም ምርኾኛታት ናቱ ሒዝዎም ዘሎ ኮንቶ ኮይኑ ክተርፍ ምዃኑ ምስ ፈለጠ እንታይ ይብሎም ንኡመያ ብን ኸለፍን ወዱን? ጉየዩ ንዑናይ ናብ ረሱልላህ ክንበጽሕ ቅድሚ እዞም ሰባት ጉድኣት ኣብ ልዕሌኹም ከየውረዱ። ለኣኖ ናብ ነቢና መሓመድ ከይበጽሑ ንሱ እዩ እቲ ውሕስነት ክህቦም ዝኽእል ነቢና መሓመድ። ይጎዩ። ግን ከምቲ ዝበልናዮ ከቢድ ስለ ዝነበረ ኡመያ ብን ኸለፍ፣ ከምኡ እውን ብዙሕ ዕጥቂ ዓጢቑ ስለ ዝነበረ ናይ ሓጺን ክጎይ ኣይከኣለን። እዚኦም ደድሕሪኦም ይመጹ፣ ንሶም ቀቅድሚኦም። ግን ምስ ኣርከብዎም ዓብድራሕማን እብን ዓውፍ ይብሎ ንኡመያ ብን ኸለፍ፣ እምበኣር ኣብ መሬት በጥ በል ይብሎ። ኣብ መሬት በጥ ምስ በለ ኡመያ ብን ኸለፍ፣ ዓብድራሕማን እብን ዓውፍ ኣብ ልዕሊኡ በጥ ብል ምእንቲ ከይቀትልዎ ክከላኸሎ ይብሎም። እዚ ናተይ ምርኾኛ እዩ፣ ከይትንክፎ ብሎ ይብል። ኣበደን ኣይንክንገድፎን ኢሉ ኣብ ልዕሊኡ በጥ ምስ በሉ፣ እቲኦም ብልዕሊኡ ኮይኖም ቢላል እብን ረባሕ፣ ከምኡ እውን እቶም መጅሙዓ ምን ኣልኣንሳር ብልዕሊኡ ኮይኖም ንኡመያ እብን ኸለፍ ይቐትልዎ። ወላ እውን ንዓብድራሕማን እብን ዓውፍ እግሩ ጎዲኦም። ኣብታ እዋን እቲኣ ምሒር ድልየት ነዚ ሰብ እዚ ኣብ ልዕሊ ቢላል ኣብ ልዕሊ እስልምና ከምዚ ዓይነት ጉድኣት የውርድ ዝነበረ ተበጊሱ ቢላልን እቶም ካልኦትን ንኡመያ እብን ኸለፍ ከምዚ ኢሎም ቀቲሎሞ። ኣብዛ ውግእ በድር ከኣኒ ትርእዮታት ዝተረኣየ መላእኽቲ ካብ ሰማይ ወሪዶም ኣብዛ ውግእ ተሳቲፎም፣ ብግብሪ ተሳቲፎም፣ ተዋጊኦም። ሕጂ ረሱሉላህ ሰለላሁ ዐለይሂ ወሰለም ዕዙዝ ክብርን ሰላምን ሞገስን ንዕኡ ይኹን እብሎም ነቶም ኣዕሩኽቱ ኣብኡ ዝነበሩ፣ እምበኣር እስኹም ዝቐተልኩሞምን መላእኽቲ ዝቐተልዎምን ክትፈልጡ እንተደሊኹም ወይ ክትፈላልዩ እንተ ደኣ ደሊኹም፣ ከይድኩም ነቶም ሬሳታት እንተ ደኣኒ ምልክት ናይ ንዳድ ወይ ሕራር እንተ ደኣኒ ኣብ ኣጻብዕቶምን ኣብ ክሳዶምን እንተሎ፣ ብመላእኽቲ ዝተቐተሉ እዮም። እንተ ደኣኒ ደይብሎም፣ እስኹም ዝቐተልኩሞም ኢኹም፣ ኪዱ ረኣዩ ይብሎም። ከይዶም ወፍዕለን ይረኽቡ። ገለ ሬሳታት ኣጻብዕቶም ምልክት ናይ ንዳድ ናይ ሓዊ፣ ኣብ ክሳዶም ምልክት ናይ ንዳድ ናይ ሓዊ ረኽቡ። ንሱ ከኣኒ መላእኽቲ ብሴፍ ካብ ሓዊ ዝተሰርሐ ስለ ዝዋግኡ ዝነበሩ ብመላእኽቲ ዝተቐተሉ እዮም። እንደገና እውን ሓደ ካብቶም ሰሓባ ኣብታ ውግእ፣ ኣብታ በድር ዝተሳተፉ ይብል፣ ንሓደ ካብዞም ጸላእቲ ምስኡ እናተዋጋእኩ፣ ጌና ክሳዱ ከይሃረምክዎ እንከለኹ፣ ክሳዱ ብቅድሚ ዓይነይ ክትነጥር ርእየያ ይብል። ገሪሙኒ። ዋላ ሓደ ጥቓና ሰብ ኣይነበረን፣ ግን ጌና ምስኡ እናተቓለስኩ ወይ ከኣ እናተዋጋእኩ ብሴፍ፣ እታ ክሳዱ ኣብ ቅድመይ ክትነጥር ርእየያ ይብል እዚ ሰሓቢ። ሕጂ እዚ ምልክት ካብቲ ምልክት ናይ መላእኽቲ ከም ተሳተፉ፣ ከምኡ እውን ሓደ ካብቶም ሰሓባ ንነቢይና መሓመድ ዕዙዝ ክብርን ሰላምን መጎስን ንዑ ይኹን ይነግሮ። ኣብቲ ውግእ እናተኻየደ እንከሎ፣ ድምፂ ሰምዕ፣ "ንዓ ሓይዙም፣ ንዓ ሓይዙም" ክብል፣ "ኣቅብል ሓይዙም፣ ኣቅብል ሓይዙም" ክብል ሰማዕኩ ይብሎ ንነቢና መሓመድ። ነቢና መሓመድ ይብሎ፣ "እወኒ፣ እዚ ሓይዙም ሓደ ካብቶም መላእኽቲ እዩ። ካብቶም መላእኽቲ ኣብታ ውግእ ናይ በድር ዝተሳተፈ እዩ። ከምቲ ዝበልናዮ ከዓኒ እዚ ናይ መጀመርያ ግዜን ናይ መወዳእታ ግዜን፣ እዞም መላእኽቲ ብግብሪ ወሪዶም ኣብ ሜዳ ዝተዋግእሉ፣ ኣብ ጎኒ ጎኒ ሰራዊት እስልምና። ኣብ ገዝወት ሑነይን፣ መጺኦም ተዓዚቦም ግን ኣይተሳተፉን፣ ብግብሪ ኣይተሳተፉን። እዚ ከምዚ ነቢና መሓመድ ዕዙዝ ክብርን ሰላምታን መጎስን ገይሩ ዝነግረና እዩ። ሕጂ እውን ሓደ ካብቶም በዱ ወይ ኣዕራብ ወይ ካብቶም ሃገረሰብ፣ ኣብታ ውግእ በድር እናተዳለወት እንኮላ፣ ኣብ ልዕሊ ታባ፣ ብርኽ ዝበለት ታባ ኮፍ ኢሉ ይርኢ። በዚ ብየማን ሰራዊት ቁረይሽ ክዳለውን ክዋግኡን ይርኢ። ብጸጋም ናይ ሙስሊሚን ኮይኑ ይርኢ። እዚኦም 1000 ዝኾኑ፣ እዚኦም 300 ዝኾኑ፣ ኣብታ ታባ ኮይኑ ስቕ ኢሉ ይርኢ፣ ይዕዘብ ይብል። "ኦ፣ እዛ ሎም መዓልቲ ከምዚ ጽቡቕ እንታይ ሽሙ ምርኢት ክንርኢ ኢና" ኢሉ ምስ ነፍሱ ይዛረብ። ውግእ ሎም መዓልቲ ብርቱዕ ዝኾነ ክንርኢ ኢና ኢሉ ኣብታ ታባ ኮፍ ኢሉ እናተዓዘበ እንከሎ፣ እዛ ውግእ ኣሕዋት ን2 ሰዓት እያ ተኻይዳ። እዛ ገዝወት በድር ፍልልይ ዝገበረት 2 ሰዓት እያ ጥራሕ ተኻይዳ። ሕጂ ይብል እዚ ቀባስ እብን ኣልኣሸም ይብል፣ ኣብታ ታባ ኮፍ ኢለ እንከለኹ በቃ ንነፍሰይ ኣዳልየ ንውግእ ንኽርኢ፣ ጽቡቕ ግዜ ንኸሕልፍ ይብል። ርኢ ተበልኩ፣ እዞም ድሕሪ 2 ሰዓት እዞም ሰራዊት ናይ ቁረይሽ ክሃድሙን ከዝልቑን ከንስሕቡን ሪኡ። ሕጂ ገሪምዎ እዚ ቀባስ እብን ኣልኣሸም ይብል፣ "ወላሂ ከም ናይ ሎም መዓልቲ ዝገርም ነገር ኣይረኣኹን" ይብል። እዚኦም 1000ን ዝኾኑ ወይ 1000ን ገለን ዝኾኑ ወይ 1000 ዝኾኑ ሰራዊት ካብዞም፣ ምስዚ ኩሉ ብረቶም፣ ምስዚ ኩሉ ስንቆምን ምስዚ ኩሉ ዋልታታቶም፣ ተዳልዮም መጺኦም በዞም ጥራሕ እግሮም፣ በዞም እኹል ዕጥቂ ብረት፣ ዋልታ ሰይፍ ዘይብሎም፣ በዞም ሒደት ሰባት ተሳዒሮም ክሃድሙ፣ ወላሂ ኣነ ከምዚኦም ተግባር ኣንስቲ ዝገብሩ ርእየ ኣይፈልጥን ኢሉ ምስ ነፍሱ ዛረብ ይብል። ኣነ ከም ናይ እዚኦም ተግባር ደቂ ኣንስትዮ ዝሰርሐ ርእየ ኣይፈልጥን ቅድሚ ህይወተይ፣ ቅድሚ እዚ ኣብ ህይወተይ ኢሉ ምስ ነፍሱ ዛረብ ገሪምዎ። እዚ ቀባስ እብን ኣልኣሸም ዳሕራይ ድሕሪ 7 ዓመት፣ ገና ሽዑ ኣየስለምን እዩ ነይሩ፣ ካፍር እዩ ነይሩ። ዳሕራይ ድሕሪ 7 ዓመት ባዕድ ድሕሪ ገዝወት ኣልኸንደቅ ወሑነይን እዩ ኣመስሊሙ። ሕጂ ድሕሪ 7 ዓመት፣ ረሱሉላህ ዕዙዝ ክብርን ሰላምን ሞገስን ንዑ ይኹን ይረኽቦ ይብሎ፣ "ንዓ ሓይዙም፣ እቕሬታ፣ ንዓ ቀባስ" ይብሎ፣ ይመጽእ ቀባስ ይብሎ። "ቀባስ ትዝክር ዶ፣ ትዝክር ዶ? ኣብታ ገዝወት በድር፣ ኣብታ ልዕሊ ታባ ኮፍ ኢልካ እንኮለኻ፣ እታ ውግእ ክትከታተላ እንኮለኻ፣ እቲ ሰራዊት ናይ ኩፋር ከዝልቕ ክሃድም ክትሪኦ እንኮለኻ ትዝክር ዶ?" ይብሎ። "እወ እዝክር" ይብሎ። ሕጂ ይብሎ፣ "ትዝክር ሽዑ ንስኻ እንታይ ኢልካ እያ ንነፍስኻ ወይ ምስ ነፍስኻ እንታይ ኢልካ ተዛሪብካ? ትዝክር ዶ ቀባስ?" ይብሎ። ይብሎ፣ "እወ።" ይብሎ፣ "ኣይትዝክርን ንስኻ ንነፍስኻ? እቶም ክሃድሙ ምስ ረኣኻዮም፣ እቶም ሰራዊት ናይ ሙሽሪኪን ወይ ናይ ኩፋር፣ ኣነስ ከም ናይ ሎም መዓልቲ ተግባር ደቂ ኣንስትዮ ወይ ከዓኒ ስርሓት ናይ ደቂ ኣንስትዮ ኣይረኣኹን ከም ዝበልካ ትዝክር ዶ?" ይብሎ። ይብሎ ቀባስ ይብሎ፣ "ወላሂ ንስኻ ነቢ ምዃንካ ምስክር ኣለኹ፣ ከምኡ እውን ሓደ ፈጣሪ ምዃኑ ይምስክር ኣለኹ" ይብል። በርኬ ኣነ ብዚ ዘረባ እዚ ንዝኾነ ይኹን ሰብ ኣይነገርኩዎን፣ ብዘይካ ኣነ ናብ ነፍሰይ ጥራሕ እዚ ነገር ዝበልኩ፣ ንዝኾነ ይኹን ሰብ ኣይነገርኩን። ንስኻ ነቢ እንተዘይትኸውን፣ እዚ ወረ እዚ ኣይምበጻሕካን ነይሩ ወይ ከኣ ዝነገረካ ሰብ የለን፣ በርከ ምስ ካልእ ስለ ዘይተዛረብኩ ኢሉ ቀባት ሽዑ ኣብ እስልምና ይኣቱ ድሕሪ 7 ዓመት ካብ ቐዝወት በድር። እንደገና እውን ኣብ ቐዝወት በድር ደጋጠመ፣ ሓወቡኡ ንረሱሉላህ ሰለላሁ ዐለይሂ ወሰለም ይእሰር፣ ኣልዓባስ ብን ዓብደልሙጠልብ። መን ኣሲርዎ? ዓብዱላህ ብን መስዑድ ኣሲርዎ ወይ ከኣ ማሪኽዎ። ሕጂ ኣልዓባስ ጉልቡት ሰብ እዩ ነይሩ፣ ነዊሕ ግጅፍ ሰብ እዩ ነይሩ። ወዓብዱላህ ብን መስዑድ ቀጢን፣ ከምዚ ዕባራ፣ ከምዚ ቀጢን ዝኾነ ሓይሊ ዘይብሉ፣ ሒዝዎ እናደፍኦ እናኸብከቦ ናብቶም ምሩኸኛታት ዘለዎ ቦታ ሒዝዎ የምርሕ። ሕጂ ይርእይዎ ብመገዲ እቶም ሰባት፣ እቶም ሙስሊሚን ገሪምዎም እዚ ጉዳይ፣ ኢዱ ብድሕሪ ሕቑኡ ጠውዩ፣ ኣልዓባስ እናተቆንዘወ፣ ዓብዱላህ ብን መስዑድ ኢዱ ብድሕሪ ሕቑኡ ሒዙ እናኸብከቦ ናብኡ እናወሰደ ገሪምዎም ይሓትዎ። ዓብዱላህ ብን መስዑድ፣ ከመይ ጌርካ ነዚ ጉልቡት ሰብ ዕጽፊኻ ዝኸውን ብጉልበት ከምዚ ክትማርኾን ከምዚ ሓያል ወይ ከኣኒ ከምዚ ክተሳቕዮ ወይ ከኣኒ ከምዚ ኢዱ ብድሕሪ ሕቑኡ ጠዊኻ ክትማርኾ ክኢልካ? ኢሎም ሓትዎ። ዓብዱላህ ብን መስዑድ ይብሎም፣ ወላሂ ኣነ ኢድካ ሃብ ኣስተስልም ምስ በልክዎ፣ ኢዱ ሂቡ ኣስተስሊሙ ይብሎም ዓብዱላህ ብን መስዑድ። ከምኡ እውን ኣልዓባስ ሓትዎ፣ ንስኻ ኣልዓባስ፣ ንስኻ ከመይ ኢልካ ንከምዚ ዝኣመሰለ ቀጢን ሰብ ከማርኸካ ክኢሉ? ከመይ ጌርካ ንስኻ ጉልቡት ግጅፍ ሓያል ሰብ ከለኻ? ብልዎ። ወላሂ ኣነ እዚ ሰብ እዚ ኢደይ ኣብ ድሕሪ ሕቖይ ምስ ጠወየ ቁሩብ እዩ ተሪፍዋ ንክትስበር እምበር፣ ከመይ ኢሉ ከም ኢደይ ከም ዝጠወያ ኣይፈለጥኩን። ምሒር ቃንዛ ኢደይ ክስበር ቁሩብ እዩ ተሪፍዋ ነይሩ ይብል ኣልዓባስ ብን ዓብደልሙጠልብ። ሕጂ ረሱል ሰለላሁ ዐለይሂ ወሰለም ይብሎ ንዓብዱላህ ብን መስዑድ፣ ብዙሕ ኣይትኹራዕ ወይ ከኣ ብዙሕ ፍናን ኣይሰማዓካ ዓብዱላህ ብን መስዑድ፣ ንስኻ መለክ ወይ ከኣ ሓደ መልኣኽ ካብቶም መላእኽቲ ሓጊዙካ ንዑ ንኽትማርኾ እምበር ብሓይልኻ ኣይኮንካን ኢሉ ረሱል ሰለላሁ ዐለይሂ ወሰለም ንዓብዱላህ ብን መስዑድ ይሕብሮ። ከምቲ ዝበልና መላእኽቲ ኣብቲ ውግእ እቲ ብግብሪ ተሳቲፎም፣ ኣብ ውግእ ድዩ ኣብ ምራኽ ናይ ምሩኻት ወይ ከኣ ንምእሳሮም ተሳቲፎም ኢልና ንሕብር። ክሳብ ኣብ ዝመጽእ መደባት ዝረኽበኩም ብሰላም ንኽትጸንሑኒ ይምነ። ንሓደ ፈጣሪ ከኣ ንልምን። السلام عليكم ورحمة الله تعالى وبركاته.